እዚ ኡጋንዳውያን ኣዝዮም ዝፈርህዎን ንዝሓለፈ 14 ዓመታት ን83 ሰባት ክበልዕ ዝኸኣለ ሓደገኛ ፍጥረት መን እዩ? ሰላም ክቡራት ናይዚ ቻናል ቤተሰብ፣ ሰላምታይ ኣኣብ ዘለኹም መብጻሕኩም እናበልኩ፣ ንዝሓለፈ 10 ዓመታት ዝኣክል ንነበርቲ ኡጋንዳ የጨንቖም ዝነበረን ኣልበርት ኣብ ዝተባህለ ባሕሪ ውሽጢ ዝርከብ ሓደ ሓደገኛ ፍጥረት ዝርከብ እንትኾን፣ ብዙሓት ገና ስሙ እንትለዓል ናብ ራዕዲ ክኣትዉ ዝገብሮምን ካብ ዝተላዕለ እውን ኣብቲ ማሕበረሰብ ውሽጢ ከም ሰይጣን ተገይሩ ዝውሰድ እዚ ሓርገጽ ኦሳማ እዩ ዝበሃል። ብዙሓት ሰባት እውን ገና ናይቲ ሓርገጽ ስሙ እንትለዓል ናብ ፍርሒ ዝኣትዉ እንትኾኑ፣ ከምዚ ዝኾነሉ እውን እኹል ምኽንያት ነይርዎም እዩ። እዚ እውን ዝሓለፉ 14 ዓመታት ዝኣክል በቶም ነበርቲ እቲ ሰፈር ናብ ልዑል ፍርሕን ሓዘንን ዘእተወ፣ ኢሉ እውን ንናይ ብዙሓት ሰባት ህይወት ምቕንጻል ምኽንያት ዝኾነ እዚ መፍርሒ ሓርገጽ ብምዃኑ እቲ ዓቢ ምኽንያት እዩ ነይሩ። ናይዚ ሓርገጽ ስም ኦሳማ ዝበሃል እንትኾን፣ ኣብ መላእ ኡጋንዳ እውን ስሙ ናብ ልዑል ራዕዲ ዘእቱን ንብዙሓት እውን ናይ ቀትሪ ሕልሚ ክኾን ዝኸኣለ ስም እዩ። ኡጋጋ ኣብ እተባህለት ኣብዚኣ ንእሽተይ መንደር ውሽጢ ናይዚ ኦሳማ እተባህለ ሓርገጽ ታሪኽ ብሰፊሑ ዝዝረብ እንትኾን፣ እዚ ወዲ 75 ዓመት ሓርገጽ ንፈለማ ግዘ ካብ ዝርከብ 14 ዓመቱ ኣትሒዙ ኣብቶም ነበርቲ እቲ ከባቢ ልዑል ዝኾነ ሓዘንን ናይ ሰብ ምጉዳልን ዘስዓበ ጨካን ሓርገጽ እዩ። ኦሳማ ኣብቲ ፈለማ ኣብ ቪክቶርያ ቀላይ ውሽጢ ዝነብር ዝነበረ እንትኾን፣ ኣብኡ እውን ናይ ብዙሓት ህጻናት ህይወት ካብ ምቕንጻሉ ብዝሓለፈ፣ ንመራኽብ እውን ክሳብ ምግልባጥ ዝኣክል ሓይሊ ከም ዝነበረ እዩ ዝግለጽ። ናይቲ ከባቢ ነበርቲ ነቲ ሓርገጽ ካብ ምፍርሖም ዝተላዕለ ሓርገጽ ጥራይ ኢሎም ንክኣምኑ ዝኸብዶም ዝነበረ እንትኾን፣ ካብዚ ተላዒሎም እውን ካብ ሰይጣን ተላእኸ ወይ እውን ካልእ ተፈልየ ልእኽቶ ዘለዎ ፍጡር እዩ ብምባል ምስ ናይ ካልኦት ናይ ወጻኢ ሃገራት መምለኺ ስርዓት ዘተሓሕዝዎ እውን ኣይተሳእኑን። ናይቲ ከባቢ ምሁራት እውን ልክዕ ከምኡ ንህጻውንቲ ብነበረያ ነበረ መልክዕ ብዛዕባ እዚ መፍርሒ ሓርገጽ ታሪኽ ዝዛረብዎም እንትኾኑ፣ ካብዚኣቶም ታሪኻት መንጎ እውን ናይቲ ሰፈር ነበርቲ ዝኾና ኣዋልድ ካብ ገዝአን ማይ ንኽቐድሓ ኣብ ዝኸዳሉ ሰዓት ኣብኡ በቲ ሓርገጽ ተታሒዘን ከመይ ከይተረኽባ ካብኡ ክጠፍኣ ከም ዝኸኣላ ዝዝንትዉ ናይ ሓቂ ዛንታ እንትኾኑ፣ ነዚ መፍርሒ ዛንታ እናሰምዑ ዝዓበዩ ህጻውንቲ እውን ይኹኑ ናይቲ ሰፈር ነበርቲ ናብቲ ቃላይ ካብ ምኻድ ዋላ እውን ተተረፉ፣ ናይቲ ሰፈር ናይ ህይወቶም ቀጻልነት ግን ኣብኡ ኣብቲ ዙርያ ቃላይ ስለ ዝነበረ ናብቲ ቃላይ ካብ ምኻድ ኣይኮለፈንን። ነዚ ምኽንያት ድማ እቲ ቃላይ ነዚኦም ናይቲ ሰፈር ነበርቲ ብሕታዊ ናይ ማይ ፍልፍል ብምዃኑ፣ ብተወሳኺ እውን ካብቲ ቃላይ ብዝገፍዎ ዓሳ ካብ ናይ መግቢ ብልዒ ብተወሳኺ ናብ ካልኦት ብምሻጥ እውን ናይ ኣታዊ ፍልፍል ብምዃኑ እዩ። ብኸምዚ ምኽንያት እውን ናይቲ ሰፈር ነበርቲ ህፃን ይኹን ዓብዪ እንከይበለ ልቦም እናሰግአ እውን እንተኾነ ከይፈተዉ ተገዲዶም እንተወሓደ ኣብ መዓልቲ ሓንሳብ ናብቲ ቃላይ ምኻዶም ግዲ እዩ ዝኾኖም። ናይቲ ሰፈር ነበርቲ ከም ዝብልዎ እንተኾይኑ እውን ካብ 10 ኣባል እቲ ቤተሰብ እንተወሓደ እቲ ሓደ በዚ ሓደገኛ ሓርገጽ ተቐቲልዎም እዩ። ነዚ እናፈለጡ እውን እንተኾኑ እዚ ሓርገጽ ንከየጓንፎም እናጸለዩ ወይ እውን ዋላ እኳ ተጋጠሞም ክሃድምሉ ዝኽእሉ ሜላ እናሓሰቡ ናብቲ ቃላይ ምኻዶም ሕጂ እውን እንተኾነ ቀጺሎሞ እዮም። እሞ ደኣ እዚ ናብቲ ቃላይ ንዝተጸግዐ ኩሉ ብዘይ ምሕረት እናበልዐ ዝነበረ ኦሳማ ኣብ ሓደ ተጓንፎ ፖልን ፒተርን ዝተባህሉ ኣብቲ ሰፈር ዝነብሩ ክልተ ኣሓት ኣደናጊርዎም ነይሩ። ኣብቲ ዓለት እዚኦም ኣሓት ኣብታ ጫፍ ቃላይ ኮይኖም ዓሳ እናጽመዱ ዝነበሩ እንትኾኑ፣ ኮይኑ ግን ክልቲኦም ዘየስተውዕልዎ ነገር እንተነበረ፣ እዚ መፍርሒ ሓርገጽ ኦሳማ ነቶም ኣሓት ኣብ ቀረባ ርሕቀት ኮይኑ ተሓቢኡ ይጽበዮም ብምንባሩ እዩ። ካብኡ እውን ብቕልጡፍ ካብቲ ቃላይ ውሽጢ ንሂሩ ብምውጻእ ካብቶም ኣሓት ነቲ ሓደ ክሕዞ ክኢሉ እዩ። ሓራግጽ ኣዝዮም ቅልጡፋትን ብስኖም ነኺሶም ናይ ምሓዝ ሓይሎም እውን ኣዝዩ ልዑል እንትኾን፣ ብዙሓት ሰባት ከም ዝሓስብዎ እውን ንብሕቶም ኮይኖም ምህዳን ዝመርጹ ዓይነት እንስሳት እውን ኣይኮኑን። እኳ ደኣስ ሓቢሮም ብምዃን፣ ብፍላይ እውን ኣካሎም ግጅፍ ዝበሉ ከም እኒ ጎልፍን ሓርማዝን ዝኣመሰሉ ብምህዳን ነንባዕሎም ተረዳዲኦም ዝሰርሑ እንትኾኑ፣ እዚ እውን ፍልይ ዝበለ ጠባዮም ኣብ ናሽናል ጂኦግራፊ ኣብ ሓደ ኣጋጣሚ ኣብ ናይ ማር ውሽጢ ኣብ እተሰርሐ ዶክመንተሪ ንብዙሓት ናይ ጎሽ እንስሳት ንምሓዝ ነንባዕሎም ዘርእይዎ ምንባብን ብልሕን ብግልጺ ዘርኢ እንትኾን፣ ናይ ሓንጎሎም ኣተሓሳስባን ንዝኾነ ዓይነት መጸገሚ ኩነታት ክኢሎም ክሓልፍዎ ብምኽኣሎም ክሳብ ሕጂ ግዘ ኣቓልቦ ዘይረኸበ ሓቂ እንትኾን፣ እሞ ደኣ ኣብቲ ሰዓት እውን ኦሳማ ነቲ ሓደ ፒተር ከምዚ ገይሩ ብብልሒ ዝሓዞ እንትኾን፣ ኮል ንሓወ ፒተር ከምዚ ብሓርገጽ ኣካሉ እንትግንጸልን ፒተር ኣብ ሕማም ውሽጢ እናተሳቐየ እንከሎ ንዘውጽኦ ድምጺ ፈጺሙ ከም ዘይርስዖ ሕጂ እውን እንተኾነ ይዛረብ እዩ። ኮይኑ ግን ኣብቲ ሰዓት ዘይሓሰቦ ነገር ስለ ዝነበረ ሓዉ ብሓርገጽ ተታሒዙ ተበሊዑ ኢሉ ንክኣምን ይኹን ንክቕበል ኣዝዩ ኣጸጊሙሉ ዝነበረ እንትኾን፣ ብጉጅለ ዝኣተዉ ነበርቲ እቲ ሰፈር ናይቲ ሓዉ ክዳንን ጫማን ሒዞም ስለ ዝወጹ፣ ብሓቂ እውን ፒተር ምሉእ ንምሉእ ብሓርገጽ ከም እተበልዐ ክኣምን ክኢሉ እዩ። እዚ እውን ንመላእ ቤተሰቡ ናብ ልዑል ሓዘን ክኣትዉ ዝገበሮም እንትኾን፣ ናይቲ ከባቢ ሓለውቲ ሰራሕተኛታት እውን ብዛዕባ እቲ ሓርገጽ ከምዚ ክብሉ እዮም ዝገልጽዎ። ሓራግጽ ብተፈጥሮኦም ተደፈሩ ኮይኖም ተተሰሚዕዎም ልዑል ዝኾነ ሓይሊ ክጥቀሙ እዩ ዝረአ። ንዝኾነ ይኹን ጸላኢ ኢሎም ንዝሓሰብዎ ኩሉ ካብ ምህሳይ ናብ ድሕሪት ከም ዘይብሉ ተዛሪቦም እዮም። እሞ ደኣ ነዚ ሓደገኛ ሓርገጽ ንምሓዝን ንምጽማድን ብዙሓት ትልሚ ወጺኦም ዝነበሩ እኳ እንተኾኑ፣ ካብዚኣቶም መንጎ እውን ብናይ መንግስቲ ደረጃ ዝምርሑ ናብ 50 ዝጽግዑ ናይ ከባብን ናይ ሓለዋ ጫካ በዓል ሞያተኛታት ናይ ኣሶማ ስኒ ካብ ቆርበት ብተሰርሐ መሳርሒ ፈልዮም ብምሓዝ ካብቲ ቃላይ ኣውጺኦም ንብሕቱ ተፈልዩ ናብ ዝነብረሉ ዩጋንዳ ክሮክስ ናብ እተባህለ ተሓጽረ ቦታ ብዕዉት ዝኾነ ኩነታት ንክወሰድ ዝገበሩ እንትኾኑ፣ ነዚ ድሕሪ ምግባሮም እውን ኣብ ልዕሊ ኦሳማ ዝተፈላለዩ ምርመራታት ዝገበሩሉ እንትኾኑ፣ ካብ ዝተላዕለ እውን ዝተፈላለዩ ምርመራታት ተረኺቦም እዮም። ሓራግጽ ንሰባት ካብ ዝሃስዩሉ ብዙሓት ምኽንያታት መንጎ እቲ ቀንዲ ነቲ ዝነብርሉ ዘለዉ ቦታ እናተመንጠሉ ዘሎ ኮይኑ ተተሰሚዕዎም ወይ እውን ኣብ መግቢ ንዘውዕልዎ ከምኒ ዓሳ ካብ ዓቐን ንላዕሊ ብመጽመድቲ ዓሳ እናተዘፈፉ እንተኾይኖምን፣ ካብዚ ወጻኢ ግን ሓራግጽ ኣብ ዝኾነ ሰዓት ምኽንያቱ ብዘይተፈልጠ ናይ ጠባይ ለውጥን ሓይሎም ከርእዩ ዝኽእሉን ሓደገኛታት እንስሳት እዮም። ካብ ዝተላዕለ እውን ብፍላይ ኣብ ልዕሊ ኣፍሪካውያን ሓርገጽ ንደቂ ሰባት እናበልዑ ካብ ዘሸግሩ እንስሳት መንጎ እቶም ቀንዲ ተገይሮም ዝውሰዱን ዝፍርሁን እንስሳት እዮም። እቲ ካልእ ፍልይ ዝበለ ጠባይ ድማ ሓደ ሓርገጽ ንሓደ ሰብ ተጠሚትዎ ፈጺሙ ዘይርስዕ እንትኾን፣ እዚ እውን መደነቒ ዝኾነ ናይ ምዝካር ብቕዓት ከም ዘለዎም ብግልጺ ዘርኢ እዩ። ብሓፈሻ ደቂ ሰባት ብሓራግጽ ጉድኣት ንክበጽሖም ዝገብር እቲ ቀንዲ ምኽንያት፣ ብፍላይ እውን ሓራግጽ ኣብ ዝርከብሉ ቃላያትን ናብ ሩባ ቀረባ ኣብ ዝኾኑ ቦታታትን ዝነብሩ ሰባት ካብ ልክዕ ንላዕሊ ዝኾነ ናይ ዓሳ ምጽማድ ኣብ ዘጓንፍን ኣብ ጥቓ ሩባ ክዳን ምሕጻብን ንነብስኻ ምሕጻብን ስዒቡ እውን ሓራግጽ ናብ ዝርከብሉ ቦታ ብቐረባ ርሕቐት ምጉዓዝን ከሕርቕዎ ዝኽእሉ ነገራት ብምፍጻም ዝዓይነቶም ክኾኑ ይኽእሉ እዮም። ኦሳማ ኣብ መጠረሻ ካብቲ ቃላይ ካብ ዝወጽእ ንደሓር ኣብቲ ዝተሓጽረ ቦታ ውሽጢ ኮይኑ ንኻልኦት ኣብ ምርባሕ ተግባር ሓገዝ እናገበረ ዝርከብ እንትኾን፣ ናይዚኦም ሓራግጽ ቆርበት እውን ናብ ጥልያንን ደቡብ ኮርያን ብምስዳድ ኣብ እተፈላለዩ ናይ ፋሽን ኢንዱስትሪታት ክውዕሉ ኣብ ምግባር እዩ ዝርከብ። ኦሳማ ናብቲ ዝተሓጽረ ቦታ ኣብ ዝኣተወሉ ሰዓት ንሰብ ዘለዎ ሸውሃት ዝተዓጸወ እንትኾን፣ ኣብ ክንድኡ ናይ ጫካን ካልኦት ስጋታትን ንከበልዕ እተገብረ እንትኾን፣ ብዙሓት ሰባት ግን ንብዙሓት ሰባት ህይወቶም ክስእኑ ምኽንያት ዝኾነ እዚ ሓርገጽ ኣብ ክንዲ ምቕታል ናብ ምርባሕ ኣውዒሎሞ ምህላዎም ፈጺሞም ተቓወምዎ እንትኾኑ፣ ነቶም ዝሞቱ ሰባት ክብሪ ከም ምኽላእ ገይሮም ከም ዝሓስብዎ እውን ተዛሪቦም እዮም። እሞ ደኣ ልክዕ ከም ኦሳማ ዝኣመሰሉ ሓደገኛታት ሓራግጽ ኣብ እተፈላለዩ ቦታታት ዝርከቡ እንትኾኑ፣ ኣነ እውን ናይ ኦሳማ ዛንታ ብኸምዚ መልክዑ ሒዘልኩም መጺአ ኣለኹ። ስለዚ እውን ልክዕ ከም ኦሳማ ዓይነት ናይ ሓርገጽ እንስሳ ኣብ እተፈላለዩ ቦታ ዝርከቡ እንትኾኑ፣ ነቲ እተገብረሉ ፍርዲ ትድግፍዎ ዋላስ ትቃወምዎ ንዝብል ኣብ ኮሜንት ቦታ ግደፉለይ። ናብዚ ቻነል ሓደሽቲ ዝኾንኩም ሰብስክራይብ ብምግባር፣ ስዒቡ እውን ላይክን ሸርን ብምባል ናብ ኩሉ ንኽባጻሕ ድጋፍኩም ኣይፈለየኒ።